ንዓና ዝወሃበና ኣሎ። እሱ ከዓ ዲፌም ምሻለካ ብላክሜል ኣፀልምዎም፣ ዘይሽሞም ሃብዎም፣ ከምኡ ጌርኩም ዳውን ክትገብርዎም ኣለኩም ተባሂልና ስለ ዝንገረና ኦን ፐርፐስ ብዕላማ ንገብሮ ስራሕ ዝወሃበና እዩ። በቃ ከምዚ ምሻሎ ጉብእኻ ስራሕካ እዚ ንስኻ ንከምዚኦም ሰባት ኣፀልም፣ ንስኻ ንከምዚኣቶም ሰባት ዘይናቶም ሰብ ኢልካ በቃ ጣዕ ኣብሎም ገለ ምሻለካ ከምዚ ዳውን ግበሮም ኮንቪንስ ወይ ከዓ ኮንፊዝ ንሰባት ትገብር ነው። እዚ ገሊኣቶም ይጠራጠሩ፣ ኦፍኮርስ ገሊኣቶም ከዓ ይኣምኑሉ ማለት እዩ። ሕጂ ሓንቲ ሰበይቲ ትግራወይቲ እያ ክትርሸንስ ንርኢ ኣለና ብዓይንና። ዝርሽን ዘሎ መን እዩ? ዋ ሰራዊት። ኣታ በሬ ዲኻ ገለ ቆልዓ። እቶም ሰባት እንታይ እዮም እዞም በዓልና ደዕበናዮም ስነ ቀንጠብጠበኛታት እምበር ረቢሾምና። እታ ስነ ስርዓት ደይ ትገብር ሰኻኸ። ንኽጠፍእ ዝገበርዋ ዝኾነት ነገር ነይራ ኣይሰለጠትሎም ከይዶም ገዲፎም። ሓስኩኻ ኣንታ ለቑማፅ ተሒዝካ ዶ ብዚኣ ሌባ። ብዝኾነ እንታይ ትብሉ ኣለኹም ደቂ ኤረይ? በዛ ቪድዮ እዚኣ ክልተ ቪድዮ ሰሪሐ። ንምንታይ ከም ምዃኑ ኣነ ኣይተረዳእንን። ግን ቲክቶክ ክልተ ቪድዮ ጥፊእለይ። ደሓን ቲክቶክ እውን ዳርጋ ምስኦም ሰሚሩ እንዲ ገንዘብ ሂቦም እዮም መሰለኒ ዳርጋ ሰሊዑ እዩ ቲክቶክ። ብዝኾነ በረኸት እንታይ እዩ ዝብለና ዘሎ? ኣብ መዓስከር ሕንጻጽ ሲ ሻዕብያ ቀቲሎምና፣ ወያነ ኣይኮነን ቀቲሉና፣ ደለይቲ ፍትሒ ከዓ ኣድሒኖምና ብላ ኣሎ። እዚ ዘየለ ለቑመጽመጽ እንዲ ዘየለ ካበይ ከም ዘምጽኦ እንድዒ ዘየለ ነገር ዝዛረብ ዘሎ። ግን ከምዚ ይኮነ ነይሩ እቲ ጉዳይ። ንፈልጦም ኢና። መን ይቀቲልና ጽቡቅ ጌርና ንፈልጥ ኢና። ኣብ ናርጋዊ መዓልቲ ንጎ ሰዓት 6 መጺኡ 10 ቅቱላትን ከባቢ ትሽዓተ ውግኣትን ዝገደፈልና መን እዩ? እስኪ እዚኣ መስክሩለይ እስኪ ኣብኡ ዝነበርኩም። እንደገና ከዓ ምሸት ሻዕብያ ንዝኾነ ስራሕ ኢሉ ምስ ወፀ እቲ ቦታ ገዲፎ ምስ ወፀ ተመሊሱ ከዓ ምሸት ሰዓት 6 መፂኡ ከዓ ሰብ ተመልከተለይ ዝተኮሰሉ ኸ መን እዩ ነይሩ? ብዝኸ ሻዕብያ እዩ መቸም ኣይትብሉንን ኢኹም። በዓል ባባ ተስፌ እቲ ዲያቆን ናይ ቤተ ክርስቲያን ዝነበረ ቸስት ዝተሃረመሉ ግደፍዎ። ካብ ከባቢ 15 16,000 ስደተኛታት ናብ 7,000 ናብ 6,000 ዝተረፍና ገሊኦም ኣብዚ ከባቢ ዘላዝለ ዝሞቱ ስደተኛታት መን እዮም? እ? መን እዩ ቀቲልዎም ነዚኦም? ናይ ብሓቂ ሻዕብያ ቀቲልዎም? በረኸት ንፋለጥ ኢና ጽቡቅ ጌርና ኣይትሓሱ። ካብ ኩሉ ኣብ መገዲ እንዳመጻኻ እንከለኻ በቲ ዘጋጠመካ ሓደጋ ኣብ ደደቢት፣ ኣብ ደደቢት ዘጋጠመካ ሓደጋ መቸም ኩሉ ሰብ ርእይዎ እንዲ። ምርኩስ ተደጊፍካ ኣብ ካረሳ እንዳተሰቐልካ፣ እ? በረኸት ናበይ ትኽሕድ ኣለኻ? ጌጋ ኣይትሓሱ። እንታይ እዮም ሂቦምኻ? እንታይ እዮም ኣብሊዖምኻ? ዋነስ ኣብዛ ደገ ምስ መጽኹም እንታይ እዮም እዞም ተጋሩ እንታይ እዮም ዘጥዕምኹም? ኣይትጋገዩ። እዛ ታሪኽ እዚኣ ዝነበረት ታሪኽ እያ። ኣይትቕየርን ኢኻ በቃ። ጉድጓድ ፈሒሮምላ ተፋሒርዎ። ንወርቂ እንዳበሉ ፈሕርዎ ነይሮም፣ ደሓር ግን ንኻልእ ተጠቂሞም። እዚኣ እሞ ናበይ ኢኻ ትክሕዳ ደሊኻ? ኣይንሓሱ። ሓሶት ጽቡቕ ኣይኮነን። በረኸት፣ ካብ ኩሉ ንስኻ ሓደ ዓቢ ኣርቲስት ተባሂልካ እንዳተጸዋዕካ ብኸምዚ ዓይነት ሰብ ክጥምተካ ጽቡቕ ኣይኮነን። በሬ፣ ተጋጊኻ። ለቑመጽመጽ ኣይናትናን ለቑመጽመጽ። ጌጋ። ሓሶት ጌጋ። ኣይትሓሱ። ብዝኾነ ደቂ ኤረይ፣ እቶም ኣብ መዓስከር ዝነበርኩም ኩላህና ንፈልጦ ኢና እቲ ሓቂ። እንታይ ነይሩ፣ ከመይ ነይሩ። ነዚ ደድሕሪኡ ትስዕቡ ዘለኹም ሰባት ከኣ እቲ ሓቂ ኣረጋግጹ፣ መን እዩ ነይሩ ኢልኩም ረኣዩ። ሰሰናዩ። ገለ ክንገብር ኣይንኽእል ኢና። ሰላም የለ፣ ናጽነት የለ፣ ገለ የለ። ኣነ ምስዚ ኩነታት ብዙሕ ነገር ርኤ፣ ብዙሕ ከርተት ኢለ፣ ዋላ እውን ምስዚ ኩነታት ኣብ መዓስከር ሕንጻጽ ነይረ፣ ብዙሕ ናይ ኤርትራን ገለን ዝተመለስኩ ሰብ እየ። ሕጂ ኣብዚ መጺኻ ክትሪኦ ከለኻ እቲ ሰብ ከምዝን ከምዝን ድዩ፣ ከምዝን ከምዝን እዩ ገለ ገለ ብሎኻ። ከምዚ ምሽ ከጥፍኡና ሓሲቦም ጉድጓዳት ተኳዒትና ነይሩ ንዓና፣ ከምዚ እዩ፣ ከምዚ እዩ፣ ከምዚ እዩ ይብሎ። ኣነ ማራ ተስሓቐኒ ነገር ንሳ እያ በቃ። ከምዚ ምሽ መን እዩ ደኣ እሞ እቶም መጺኦም ኣብኣ ፖለቲካ ንሕና ንኽንጠፍእ ነቶም ደገፍቶምን ነቶም ተቃወምቶምን ዝበሃሉ ሰባት ንኽጠፍእ ዝገበርዋ ፖለቲክስ ነይሩ። ኣብኣቶም ህግደፍ ማለት እዩ መጺኦም። ንሕና ንኽንጠፍእ ዝገበርዋ ዝኾነት ነገር ነይራ ኣይሰለጠትሎምን ከይዶም። ገዲፎም ናብኣ ከይዶም ንኽንመውት እዩ ነይሩ እቲ ዕላማ። ደላይ ፍትሒ ከኣ መጺኡ ረዲኡና ኣምላኽ ይመስገን። ክሳብ ሕጂ ከማን እናሃለኹ ኣነ ኣብዚ ምሳኹም ብላይፍ ኣትየ ነዚ ዳሓለፍክዎ ንኸመስግን ማለት እዩ እናሃለ ሕጂ እንታይ ካብ ሰራዊት ኤርትራ ረሓቑ ተባሂልኩም ኣይትሰምዑን ዲኹም? ደሓር ከኣ ካብ ማእከል ትግራይ ወፂአን ባዕለን ደመስግና ንሻዕብያ ኤርትራ ደመስግናሲ ንስኻ ኣብ ትግራይ ኮይንካ ብዓይነይ ዝረኣኹ 17 ርእሳ ትብል 17 ዓሌትካ ጥፋእ ወዲ በረኸት መጠን ኣነ ሓወይ ጠፊእኒ። ሓወይ ተቐቲልና ዓይነይ እንዳረኣኹ 17 ርእሳ ዝተቐትለት ሰበይቲ። ባይዘወይ፣ እዚ ኩሉ ክትብሎ ዝጸናሕካ ሰሚዐ እየ። በረኸት፣ በረኸት ማለት እቲ ዓሌተኛ፣ ሓንቲ ንእሽተይ ዘይትጠቅም ህቡብነት ኣጥርዩ ንሰብ ኣብ ዘይተደለየ ጽልእን ቅርሕንትን ባእስን ዝእቱ፣ ኣውራጅነት ዘለዎ፣ ዓሌትነት ዘለዎ፣ ከማኻ ሰብ ከለ ዲኹ? ኣብ መዓስከር ኮ ብዙሕ ሰብ ፈቲንካ ኢኻ። ከም ጋርድ ትጥቀመሎም፣ ሒዝካዮም ትኸይድ ተባእሶም ሰብ ገለ ኢኻ። ባይዘወይ፣ ናብ ዘምጻኒ ክኣቱ። እዚ ክትብሎ ዝጸናሕካ ኩሉ ሓሶት። ሓሶት፣ ሓሶት ናይ መወዳእታ። ኩሉ እቲ ኢንተርቪውካ ሰሚዐ እየ። በረኸት ደኣ እሞ፣ ኣታ፣ ኣታ፣ ኣርባዕተ መዓልቲ ምኻድ ስኢንካ፣ ሰብ ኣብ ካሬሳ ጽዒንካ ይኸይድ፣ ኣብ ገለገለ ጽዒንካ ይኸይድ ነይሩ። ምርኩስ ጌርካ፣ ምጉልንጭዋ ዝወጻካ መዓኮርካ ትመስል እኮ፣ ምርኩስ ጌርካ ትኸይድ ነይርካ። 17 ተቐቲላ ትብል፣ ኣብያ ተቐቲላ 17? 17 ዓሌት ኣብ ምንታይ ተቐቲሉ? ኣበየናይ ደብዳብ? ኣብ ምንታይ? የለን እኮ ዛቱ፣ የለን እኮ። ንዓባ ሰልጠነ ዝበለካ ሓሶት ኣብዚ ኣይትንፈየልና። ሰብ እባ ርእሱ ይትጥወዮ። ዘየለ ጌርካ፣ ዘየለ ፖለቲካ እባ ኣይትስርሑ። ዳሕራይ ከኣ ሰራዊት ሻዕብያ ብሓይሊ ወሲድዎም ንኤርትራ ኢልካ። ንመን ወሲድዎ? ኣበየናይ ቦታ? ናበየናይ ቦታ ከ ወሲድዎ? እዚ ከኣ ክትምልሶ ኣለካ። ድሕር ከምኡ ኮንካ ሰራዊት ሻዕብያ ዝወሰደ ሰብ የለን። ከዘክረካ እንዴ ጥዑይ ገይረ ከስቆርክረካ። ቀዳመይቲ ሰበይቲ መሪሓትካ ወጺኣ። ጠላዕ ሰብኣይ ኮፍ ኢልካ ከለኻ ዓባይ ሰበይቲ መሪሓትካ ካብቲ መዓስከር ወጺኣ። በረኸት ደኣ እሞ ግደፍ ባበጃኻ ብዙሕ ከይተዛርበና። ሓሳዊ። ልሕጡጥ፣ ልሕጡጥ፣ ልሕጡጥ። ዋ። ንዓባ ምሳኻ ዝነበርና ሰባት ኢና። ዓይኒ ብዓይኒ ትድፈነና። ዓይኒ ብዓይኒ። ቁርተይ ከ እንታይ ክብሉኒ እዮም እቶም ምሳይ ዝነበሩ? እቶም ሓብሒቦም ደምፁኒ ሰባት እንታይ ክብሉኒ እዮም? ኣይትብልን ድያ? ሰብ እንዳጠመየ እኮ መግቢ እንዳመገበካ መፅዩ። ሕጂ ብዚ መፂኻ ዘየለ ፖለቲካ ክትሰርሕ ትፍትን። መን ኢኻ ባስኻ? መቸም ኣነ ምሳይ ላይፍ ወፂኻ ከም ዘይትደግሞ ዘረባ እዚ ይፈልጥ እየ ኣነ። ምስ ዝኾነ ሰብ እውን ከዓ ምስቲ ምሳኻ ዝነበረ ሰብ ኣብ ላይፍ ወፂኻ ከምዚ ከምዚ ኢልካ ኣይትደግሞን ኢኻ። ሰራዊት ሻዕብያ እንታይ ኢልካ? ኣዘክረካ እንደ ገይረ። ኣብዚ እንተ ደኣ ንሕና ገዲፍናኩም እንተ ኸይድና፣ ኣብዚ እንተ ደኣ ንሕና ገዲፍናኩም እንተ ኸይድና፣ መፂኦም ኣይገድፉኹን እዮም ኢልካ ሰራዊት ሻዕብያ። ሕጂ በረኸት ዘይንስኻ ክትኸውን ኣይትፈትን። ዘየለ ዘረባ እምበሺ ከማን ተጋሩ ኣብ ማእኸል መዓስከር ኣትዮም መሽኪናይ ህዝቢ ኤርትራ ልዕሊ 15፣ 15 ኢልካ ንስኻ ሓሳዊ ኢኻ ንስኻ። ንተጋሩ ክትሽፍነሎም ኣይትፈትን። ሓራይ 15 ኣይኮነን፣ ልዕሊ 15 ዕፅፊ፣ ክልተ ዕፅፊ ከማን ኣይኮኑ ዝሞቱ። ኣብ በረኻ ተደርብዮም ደሃይ ዘይብሎም። ክንደይ ከኣላ F1 ቦምብ ኢትዮም ኣኪቦም፣ F1 ቦምብ ኢትዮም በዓል ሰልጠነ፣ ምስ በዓል ሰልጠነ ርክብ ዝነበሮም። ኣነ ዘጋጠመና እዩ፣ ሓሶት ከይመስለኩም እዚ። ዘየለባ ከይተዛርበና በጃኻ፣ በጃኻ። ኣብ ስደት ዘለዉ፣ ኣብ ኤሮጳ ኮን ኣብ ካልእ ካልእ ሃገራት ዘለዉ ኣሕዋትና ደም ከይንተኽለሎም ኢልና እምበር፣ በዓል ሰልጠነ ዝገብርዎ ግብሪ ኣይኮነን። በጃኻ ግን ስተር ኢልካ ኺድ። ዘየለ ዘረባ ከተዛርበና፣ በጃኻ ቁስሊ ሰብ ኣይትተናኽፍ፣ ቁስሊ ሰብ ኣይትጉዳእ። ነቲ ምሳኻ ሓብሒቡ ተኸናኺኑ ደምጻካ ሰብ ንዑ ሓልዎ። ዝኾነ ነገር ኣሎ ዝስምዓካ ካብ ውሽጥኻ። እንታይ እዩ ንኸውን ዘሎ እዚ ሰብ? እንታይ ኢና ንኸውን ዘለና? ጽባሕ ንግሆ ናብቶም ደዕበይና ወለድና ክንኣቱ ኣይንኽእልን። ማራ ተገሪመ በቃ፣ እንታይ እሞ ክብለኩም እየ። በረኸት፣ ኣንታ ቆማል፣ ኣታ ክንድዚ ኢኻ ትሕሱ? ማራ ቀቢጸካ ወላዲተይ። እስከ ኩላትኩም ካምፕ ገለ ምሳና ዝነበርኩም እስከ ገለ እስኪ በልዎ በጃኹም። እስከ ሓቂ ኣሎ። እዚኣስ ሓቂ እያ። እዚኣ ነይራ እታ ህይወትሳ። መን ይባ ፖለቲካ ሰሪሑልኩም? ዋ፣ ኣንታ ቆማል፣ እስኻ ምሳይ ዶ ይኾንካን ሃዲንካ በረኻ ደቂስካ ዶ ሓደርካ? ካብ ኣዴኻ ጠፊእካ። ኣዴኻ ጠፊኣትካ ምሳይ ዶ ይኾንካን ሓዲርካ? መንገዲ ኣርባዕተ መዓልቲ ሲ ንፋለጥ ኢና እኮ ጽብቅ ጌርና። እልፊ ካብ ሞትን ገለን ዝወጻኻ ሰብ ኢኻ እስኻ። ዋ። ህዝባዊ ግንባር ፖለቲካ ሰሪሕለይ ትብል ከማን ልዕሊ ማንም ሰብ ከ ኢኻ ተሓብሒብካ መጺኻ እስኻ። እዚ ደራፋይ እዚ ክዓቢ ኣለዎ እንዳተባሃለ ሰብ ጠሚ እንዳሞቱ ከሎ ከ ኢኻ መግቢ እንዳበላዕካ መጺኻ። በረኸት። ዋ፣ ማራ ኢኻ ጋዕጋዕ ወላዲተይ፣ ማራ ኢኻ ረሳሕ በቃ መልሓስካን ገሌካን ቆማል። ባይዘወይ ማለት እዩ፣ እንኳዕ ኣብቲ ኩነታት ነበርኩ ምሳኻ። ደቂ ኤረይ፣ ደቂ ኤረይ፣ ሞርታ ሓደ ኩሉ ጀማዓይ። እንታይ እስከ ብቐዳማይ ኣብዛ ናይ በረኸት ዝሰራሕኩዋ ቪድዮ ማለት እዩ፣ ብዙሓት ሰባት እንሻሎ ዘድልን ዘየለን ተዛሪቦም። ጉዳይ ኣይኮነን ንዓይ መቸም፣ ድላይኩም ክትዛረቡ መሰልኩም እዩ። ግንሲ ሓንቲ ነገር ቄር ገለ ኢላትኒ። በረኸትሲ ምሳኻ ኣይነበረን፣ ኣብቲ ኲናትሲ ኣይነበረን፣ ምሳይ ኣዲስ ኣበባ ነይሩ ድበልኩም ንሰባት ኣለኹም። እሱ ደሓን ካብቲ ኢንተርቪው ስምዑ። ካልእ ከዓ ማለት እዩ ኩላትኩም እቶም ኣይኮነን ተጋሩ እዮም ኣድሒኖምና ዶ ደለይቲ ፍትሒ እዮም ኣድሒኖምና ዶ ኢልኩም ማለት እዩ። እዞም ስእሊ እዚኦም እስኪ ረኣይዎም። እዛ ስእሊ እዚኣ እዞም ሰባት እዚኦም ትፈልጥዎም ዶ? እዞም ሰባት እዚኦም ትፈልጥዎም እንተኾንኩም ኣብኡ ነይርኩም ኢኹም። ብትኽክል ማለት እዩ። ክንደይ ሰባት ከም ድሞቱ በዓል መን ተሃሪሞም ሕንጻት ዝነበረ ሰብ መቸም ነዚኦም ዘይፈልጥ የለን። ኣብ ኣረጋዊ ምድሪ ማለት እዩ። እቲ ምሸት ኖ ኖ ንጎ ሰዓት 6 እዩ ነይሩ። ንጎ ሰዓት 6 ብእዋኑ ኣትዮም ሻዕብያ ኮፍ ኢሎም ደቂሶም ከለዉ መፂኦም ኣብ ቤተክርስትያን ውሽጢ ኣትዮም ዝቐተልዎም ሰባት እዮም። ትዝክርዎም እዮም ፅቡቅ ጌርኩም። ነዚኦም ዘይፈልጥ ሰብ የለን ኣብኡ ዝነበረ። መቸስ ኣብቲ ኩነታት ዝነበርኩም እዞም ሰባት እዚኦም ዘይፈልጦም ሰብ የለን። ኩላትና ንፈልጦም ኢና ፅቡቅ ጌርና። ካልኣይ ነገር ከዓ ማለት እዩ፣ ክስቶ ሞይቱ፣ ክስቶ ተወጊኡ፣ ክስቶ ከምዚ ኮይኑ ክብል ዘይከኣልኩሉ ምኽንያት ኣብ በዚ ኩነታት እዚ በዚ ቪድዮ እዚ ክፈልጥዎም ኣይደለኹን። ኣነ መን ተወጊኡ መን ከምዚ ኮይኑ ክብል ስለ ዘይከኣልኩ ማለት እዩ። ሃንደበት ዘይፈለጠ ሰብ ክህሉ ይኽእል፣ ኣጋጣሚ መርድእ ከይኮነ ኢለ ኣጊደ ዘይተዛረብክዎ። ኣብዚ ማለት እዩ፣ ኣብዚ ተወግኡ ዝሞቱ ሰባት ደሃዮም ዘየለ ገለ መለ እዮም እዚኦም። ልዕሊ 800 ሰባት ከዓኒ ደሃዮም ዝበሃል ዘየለ ሰባት ኣለዉ። ኣብ ዘላዝለ ተደርብዮም ወላ ሓደ ደሃይ ዝበሃል ዘይተረኽበሎም ሰባት ኣለዉ። ኣብኡ ከም ዝበፅሑ ጥራይ ዝፍለጡ። ካብኡ እኒ ወላ ሓንቲ ደሃይ ዘይብሎም ሰባት ኣለዉ። እዚ ኩሉ እቲ ሓቅነት ዘለዎ ዘረባ እዩ። ብውሽጢ ፅሒፍኩም ንዓይ ኣይተፈራርሑኒ፣ ኣይትፅሓፉለይ። ቆልዓ ኢኻ ፖለቲካ ይዛረብ ኣይትብሉኒ። እዚ ፖለቲካ ኣይኮነን፣ እዚ ሓቂ እዩ። ሓቂ እንድሕር ትዛረብ ሃሊኻ ንሽሕ ግዜ ወላ ቅተለኒ ምፃእ፣ ጉዳየይ ኣይኮነን። ፖለቲካ ደይኮንኩ ተዛሪበ ሓቂ ይዛረብ። እታ ስእሊ ዝክርዋ ዶ? ናይ መዓስ ነይራ?